ከመይ ጌርና ነዚ ክንሰርሖ ኢና ብሓደ ኮይና ክንርኢ ኢና። ሰላምታ ኣይረሳዕኹን። ሰላም ሰላም ክቡራት ተኸታተልተይ፣ ሰላም ክትህልዉ ተስፋ እናገበርኩ፣ እንሄ ኸዓ ሕጂ ከምዚ ዝኣመሰለ ክንሰርሕ ኢና። ነዚ ኣሊኸዮ ሓዲረ፣ ከምቲ ኣብ ጽሕፈት ዝረኣኹሞ ማለት እዩ። ን2 ሰዓት ዝኸውን ወይ ንሰዓትን ፈረቓን እውን ክንኣልኮ ንኽእል ኢና። ብዘይ ምእላኽ እውን ክንገብሮ ንኽእል ኢና። ከምዚ ገይረ ኣብ ድስቲ እውን ንስኽትቶ ኣለኹ ከብስሎ ማለት እዩ። ጽቡቕ ጌርና ሓጺብና ክንኣልኮ ንኽእል ኢና፣ ወይ ከዓ ከይኣለኽና እውን ክንስኽትቶ ንኽእል ኢና፣ ከምቲ ደስ ዝበለና ማለት እዩ። ንምንታይ ኢና ንኣልኮ? ነቲ ኣብ ሓዊ ብዙሕ ካብ ምህራምሲ ንኽሰልጠና ኢልና ኢና ማለት እዩ። ካልእ ኣይኮነን። ከምዚ ገይረ ኣነ ስኽቲተዮ ኣለኹ። ዘይተኣሊኽናዮ ነዊሕ ሰዓታት ክወስደልና እዩ። እንተኣሊኽናዮ ግን ኣብ ሓጺር ካብ 10 ክሳብ 20 ደቂቕ ክንስኽትቶ ንኽእል ኢና ማለት እዩ። ከምቲ ንዓና ዝጠዓመና፣ ንኣብነት ንግሆ ናብ ስራሕ ወይ ገለ ክንከይድ ተኾይንና ኣሊኽናዮ ሓዲርና እውን ክንጥቀም ንኽእል ኢና ማለት እዩ። ሕጂ ኣነ ከኹሶ እየ ማለት ክሳብ ከምቲ ሰዓታት ዝኣኽለለይ ወይ እውን እናረኣኻና እውን ክነብስሎ ንኽእል ኢና። ግድን ኣይኮነን ግዜ ክንሕሉ ማለት እዩ። በሲሉን ኣይበሲሉን ሲ ማንካ ጌርካ ክትፍትኖ ትኽእል ኢኻ። እንድሕር ጭፍልቕ ጭፍልቕ ዝብል ተልዩ በሲሉ ማለት እዩ። ዘይተቢሉ ግን ኣይበሰለን ማለት እዩ። ሕጂ ኣነ ከምዚ ገይረ እንሀለ ኣብሲለ ኣብዚ ኣገምጢለዮ ኣለኹ። ኣብቲ ምግምጣልን ገለን ዘየርኣኹ ቪድዮ ከይነውሕ ኢለ እየ። ከምዚ ገይረ ኣብ ቦትኡ ወይ ኣብ መትሓዚ ገምጢለ ኮፍ ኣቢለዮ ኣለኹ ክዝሕለለይ ማለት እዩ። ሕጂ እዚ እናዛሕለ ከሎ ኸዓ ካልእ ክንገብር ኢና። ነዚ ግን ውዑይ ምስቲ ክንሕውሶ ከለና ስለ ጽቡቕ ዘይኮነ ከነዝሕሎ ኣለና ማለት እዩ። ንሕና ኸዓ ዓቐን ከዓ ከም ደስ ዝበለና ማለት ብዙሓት ተኾይንና ክነብዝሖ ንኽእል፣ ውሑዳት ተኾይንና ከዓ ከነውሕዶ ንኽእል። ኣነ ነዚ ክሰርሖ ከለኹ ዘየረኣኹ ጨው ገይረሉ ዓቕሙ ማለት እዩ። ከምቲ ዓቕሚ ዝበልክዎ ወይ ከምቲ ይኣኽለኒ ዝበልክዎ ማለት እዩ። ዘይተደሊና እውን ክንገድፎ ንኽእል ኢና፣ ግድን ኣይኮነን ማለት እዩ። ጨው ግን ኣብኡ ምስኡ ክበስል ከሎ ጽቡቕ መቓረት ዘለዎ ማለት እዩ። ኣብኡ ዝኣተወ ክኸውን ይኽእል እዩ ማለት እዩ። ብላዕሊ ክትገብረሉ ከለኻ ግን ምስኡስ ድበለ ኣይኮነን። ስለዚ ኸዓ ኣነ ኣብኡ የእትየየ እየ እንዳብሰልክዎ ከለኹ። ሕጂ መትሓዚ ቀሪበ ኣለኹ። ኮሚደረ ክመትር እየ። ሕጂ ኣነ ክልተ ኮሚደረ ክጥቀም እየ። ከምቲ ዝደለኹሞ ዓቐን፣ ማለት ዓቐን ሰብ ክትድርቶ ኣይትኽእልን ኢኻ። ከብዝሕ ይኽእል ወይ ከዓ ከውሕድ ይኽእል። ኣነ ከምዚ ገይረ መቲረዮ ኣለኹ። ከምዚ ገይረ ቅርጺ ሒዘዮ ኣለኹ። ክልተ ኮሚደረ መቲረ ማለት እዩ። ሕጂ ኮሚደረ ምስ መተርኩ ፓፕሪካ ወይ ከዓ ፓፕሮኒ ገብር እየ ማለት እዩ። እዚ ኣሕምልቲ ብጥረታትን ብኣሕምልትን ክኸውን እዩ ማለት እዩ። ኣሕምልቲ ከዓ ዝብልዑ በዓል ፓፕሪካ ሕጂ ከየብሰልካ ዝብልዑ እዮም። በዓል ካሮት ብዙሓት ኣለዉ ከየብሰልካ ክትበልዖም ትኽእል ማለት እዩ። ከምዚ ገይረ ፓፕሮነይ ከዓ መቲረዮ። ሕጂ ከመይ ገይረ ዋላ ደስ ኢልካ ትገብሮ፣ ዋላ ንዓይንኻ ከዓ ሓቂ ትሓይሽ ዘድልየና ዲና ዋላ ንደልዮ ንበልዕ ክብልኒ ዋላ እቲ ዓይኒ ከዓ የድልየ እዩ ማለት እዩ። ከምዚ ገይረ ኣነ ሕጂ እቲ ዓተር ኣብዚ ገብሮ ኣለኹ። ኣነ ዋላ በቲ ሓደ ዘድልየኒ ይደሊ እየ፣ ንዓይነይ ከዓ ይደሊ እየ። ሕጂ ክልቲኡ ክኾነለይ ከዓ ኣይጸልእን እየ። ከምዚ ከማይ ትኾንኩም ከዓ ወይ ከምዚ ከማይ ትኾንኩም እንታይ ትብሉ? ከምዚ ገይረ ኣነ ሕጂ ነዚ እንተለ ቅርጺ ኣትሒዘዮ ኣለኹ። ቀጣሚ ንእሽተይ ቁሩብ ፈሲስኒ ኣሎ። ቁሩብ እንድሕር ክንገብር ተኾይንና መትሓዚና ነንእሶ፣ ብዙሕ ክንገብር ተኾይንና ከዓ ከነብዝሖ እውን እቲ መትሓዚና ከነግጅፎ እውን ንኽእል ኢና። ግድን ኣይኮነን ከምዚ ናተይ መትሓዚ ክህልወና። ወይ እውን ነዚ ከነዳውሶ እውን ንኽእል ኢና፣ ሕውስውስ ከነብሎ ንኽእል ኢና። ኣነ ግን ከምኡ ኣይደለኹን። ሕጂ ካልእ ዓይነት ኣዳልዋ ከዳሉ ስለ ዝደለኹ፣ ሕጂ ሽጉርተይ፣ ቀይሕ ሽጉርቲ ተጠቒመ ኣለኹ። ሽጉርተይ ክመትሮ እየ። ኣድቅቕ ኣቢልና ንመትሮ ወይ እውን ከምቲ ደስ ዝበለና ካልእ ዓይነት ቅርፂ እውን ክንቦ ንኽእል ኢና። ግድን ኣይኮነን ከምዚ ናተይ ኣማትራ ክንገብሮ። ካባኽን ከዓ ካባኹም ከዓ ክመሃር ስለ ዝኽእል ከመይ ጌርኩም ትጥቀምሉ ወይ እውን ከመይ ረኺብኩሞ፣ ኣገዳሲ ድዩ ኣገዳሲ ኣይኮነን ከዓ ንገሩኒ፣ ንገራኒ ማለት እዩ። እንተኽኢልኩም ደስ ይብለኒ ክትፅሕፋ ማለት እዩ። ሽጉርተይ እንሆ መቲረዮ ኣለኹ። ሕጂ ናብ መትሓዚኡ ክግምጥሎ እየ። እቲ ጣውላ ንመትረሉ ንኣሕምልቲ ወይ ንሳላጣታት ገለ ከም ፍሩታ ዝኾነ ፍሉይ ተኾነ ኣዝዩ ተመራፂ እዩ። ምኽንያቱ ብፍላይ ናይ ስጋ ገለመለ ክንገብረሉ የብልናን። ምኽንያቱ እቲ ሓዊ ዘይተሃረመ ንበልዖስ ፅቡቕ ኣይኮነን፣ ምስቲ ጣዋሉ ክተሓዋወስ። ሕጂ ንህለ እዚ ከዓ ኣደጉራ ዶ ክንብሎ ፋጆሊ እንታይ ኮን ይበሃል? ከምዚ ጌርና ብጣዕሚ እዩ ፅቡቕ። ግን እዚ ኣዝዩ ኣገዳሲ ፅቡቕ እዩ። ጥረታት ኣሕምልቲ ኩሉ ፅቡቕ እዩ። ዋላ እኳ ካብቲ ናይ ዓድና ከምቲ ናይ ዓድና ኣይኹን፣ ግን ዋላ ነዚ እውን እንተተጠቒምናሉ ፅቡቕ እዩ። ከምዚ ገይረ ሕጂ ነዚ ከምዚ ምስ ኣዳለኽዎ፣ በዚ ኸዓ ካልእ ክንወስኸሉ ኢና። እናፀጋዕና እናፀጋጋዕና ካልኦት ክንወስኸሉ ኢና። ክኣክል እዩ። ሕጂ እቲ ባሎንጋ ቁርቲ ብዙሕ ኢሉ ኣሎ፣ ግን እዚ ኸዓ ክንወስኸሉ ኢና። ሕጂ ሴደነ ፐርሰሜሎ እዚ ምስኡ ተሓዊሱ ክብላዕ ይኽእል እዩ። ነዚ ኸዓ ንፈልጦ ኢና፣ ከምዚ ዓይነት ማለት እዩ። ኣነ ቀንጢበዮ ስለ ዝኾንኩ ጥራይ እምበር እሱ እዩ ማለት እዩ። ኣነ ቅንጥብ ቅንጥብ ኣቢለዮ ማለት እዩ። ነቲ ጉንዱ ወይ ነቲ ስታይ ስለ ዝገበልኩ እየ። ሕጂ ንዕኡ ኸዓ ክመትሮ እየ። ኣድቅቕ ኣቢልና ተኽኢልና ነንመትሮ ፅቡቕ እዩ። ምኽንያቱ ፍልይ ፍልይ ክብል ስለ ዝኽእል ኣነ ኣድቂቐ መቲረዮ ኣለኹ። ዋላ ካብዚ ናተይ ንላዕሊ እውን ነድቅቖ ንኽእል ኢና እንተኽኢልና ማለት እዩ። ብዙሓት ወሓላሉ ኣዴታት ኣሕዋት ኢኹም ዘለኹም ዘለኽን። ከምዚ ገይረ ኸዓ ከምዚ ገይረዮ ኣለኹ ማለት እዩ። ሕጂ ኸዓ ካልእ ክንውስኽ ኢና፣ ቀስ ብቐስ ክንወሳስኸሉ ኢና። እዚ ኸዓ ደስ እንድሕር ተይልኩም፣ ደስ እንድሕር ተይልክን ኮሜንት ክፅሕፋለይ ትኽእላ ኢኽን። ናብ ካልእ ሰብ ከዓ ዘይበፅሖ ጥዕና የድልዮም የድልየኒ ዝበልክንኦም ሰብ ሸር ክትብልሎም ትኽእሉ ኢኹም ፈቓደኛታት ተኾንኩም። እዚ ኸዓ ካሮት እዩ። ወይ ንስኻትኩም ከመይ ረኺብኩሞ፣ ከመይ ረኺብክንኦ ኸዓ ክትፅሕፋለይ ትኽእላ ኢኽን። ፀገም ትበሃል የብሉን ማለት እዩ። ወይ እውን እዚ ማዕረ ክንደይ ኣገዳሲ ድዩ ንዓና ኣገዳሲ ኣይኮነን። ፅቡቕ እዩ ይብል ኣነ። ካብቲ ኣነ ዝጥቀመሉ እየ ኣነ ከምዚ ዝገብር ዘለኹ። ካባይ ንላዕሊ እውን ትጥቀማ ትጥቀሙ ከዓ ክትህልዉ ትኽእሉ ኢኹም። ሕጂ ካሮት ከዓ ኣብዚ መንጎ ዓተርን መንጎ ፓፕሮንን ከእትወ እየ ማለት እዩ። እቲ ረእይዎ ከምዚ ጌርና ዋላ ዝኾነ ከምዚ ክትእከብ ከለኻ ወይ ናብ ገለ ናብ ደገ ዋላ ክትወፅእ ከለኻ እዚ ወላ ሓንቲ ኣይባላሾን እዩ። ኣይባላሾን እዩ ክብል ከለኹስ ንኣብነት ሰላጣ እንድሕር ተኾይኑ ኣቃሚምካ ብፍላይ ክትወስዶስ ክባላሸወካ ይኽእል እዩ ማለት እዩ። እዚ ለሚን እየ ዝገብረሉ ዘለኹ። ንደገ ክንወስዶ ንኽእል ኢና፣ ንስራሕ እውን ክንወስዶ ንኽእል ኢና። ወይ እውን ዝኾነ ተዓዲምና እውን መግብኻ ሒዝካ ዝኽየዶ እንድሕር ተኾይኑ ከዓ ከምዚ ጌርና እውን ሓገዝና ከነበርክት ንኽእል ኢና ማለት እዩ። እዚ ኦሊቭ ኦይል ገይረ ኣለኹ ወይ ዘይቲ ኣውሊዕ ገይረ ኣለኹ ኣነ። ለሚን ዘይቲ ኣውሊዕ ከዓ ይገብረሉ ማለት እዩ። ኣብቲ ዝኾነ ክንወፅእ ወይ እውን ክንወስዶ ዘለና ከዓ ወላ ሓንቲ ኣይከውን እዩ። እንድሕር ተፀሊእናዮ ከዓ ዘይቲ እቲ ቀመማት ገለስ በይኑ ሒዝናዮ እውን ክንከይድ ንኽእል ኢና። እዚ ግን ወላ ሓንቲ ኣይከውን እዩ፣ ኣይቅምስልን እዩ፣ ወላ ሓንቲ ይከውን እዩ ማለት እዩ። በርበረ ጸሊም እውን እንተደሊና ክንገብረሉ ንኽእል ኢና፣ ወይ እውን ከምዚ ብኣዋዘ ጌርና እውን ክንበልዖ ንኽእል ኢና። ኣብ ብያትና ጌርና ኣዋዘ እንዳገበርና እውን ክብላዕ ይከኣል እዩ ማለት እዩ። ነቲ ሰብ ድሌት ዘለዎ ድሌት ዘለክን ከምኡ ጌርካ ኣዝዩ ጥዑም ንሕና ንጥቀመሉ ኢና። እንድሕር ተፈቲኹሞ ተፈቲኽንኦ ማለት እዩ። እዚ ኸዓ ኣነ ጨው ይገብረሉ ኣለኹ። ተፈቲኹሞ ከምኡ ክንገብር ንኽእል ኢና ማለት እዩ። ብፍላይ ነቲ ኣሊልካዮ ተሓዲርካስ ንግሆ ስራሕ ዲኻ ትኸይድ ወላ ናብ ዝኾነ ክንቋፅሮ ንኽእል ኢና። ዋላ ሙሉእ መዓልቲ ክውዕል ይኽእል እዩ። ከምቲ ሳላጣስ ከይቁምስለኒ ወይ ገለ ስለ ትብል፣ እዚ ከምዚ ግን ከምዚ ጌርና ወላ ንቆልዑት ኣይበልዑን እዮም ገለ ንብል፣ ዋላ ከምዚ ዋላ እቲ ሕብሪ ደስ ኢልዎም ከማን ክበልዑ ይኽእሉ እዮም ማለት እዩ። ነቶም ዘይበልዑ ዘለውና ደቅና ማለት እዩ። ኣነ እኳ እግዚኣብሔር ይመስገን። ከምዚ ግን ክንገብር ንኽእል ኢና። ክትፈትውዎ ከዓ ደስ ይብለኒ። ከመይ ረኺብኩሞ? ከም ዝበልኩኹም ኣቐዲመ ከዓ ክትጽሕፉለይ ትኽእሉ ኢኹም። ሸር፣ ሳብስክራይብ ኣይትረስዑ፣ ላይክ ኩሉ ሃቡ ኢኹም። እሺ በሉ፣ ሰሰናይ ብኻልእ ቪድዮ ክሳብ ንራኸብ፣ ሰሰናይ፣ ቻው።